ዙር ኤርትራ 2017 ሎም ቀደም 15 ሚያዝያ ብስተኻይደ ናይ መፈቲ ፈንቅለ ቻለንጅ ውድድራቱ ኣህድሉ ፈሊምሎ ንምሉእ ትሕዝቱ ጋዜጠኛና ክብረ ኣብ ተስፋ ሚካኤል ኣዳልወሎም ሰላም ዝኽብርኩም ተዓዘብቲ ዙር ኤርትራ 2017 ሎሚ ብናይ ፈንቅል ቻለንጅ ውድድር ጀሚሩሎም ነዚ ውድድር እዚ ሃገራዊት ጋንታ ኤርትራ ምስ ሰለስተ ኤርትራውያን ክለባት ማለት ሰንበል ኤሪተልን ኣስቤኮን ክትሳተፎን ከላ ካብ ዕዱማት ሃገራውያን ጋንታታት ድማ ሃገራዊት ጋንታ ሱዳን፣ ሃገራዊት ጋንታ ደቡብ ኣፍሪካ፣ ሃገራዊት ጋንታ ሩዋንዳ ተሳተፍቲ ክኾና የን። ነዚ ውድድር እዚ ማለት ነዚ ኣብ ኤርትራ ዝካየድ ኣርባዕተ ውድድራት ኢላ ሃገራዊት ጋንታ ኬንያውን ከምዝኣተወት ሓበሬታ በፂሑና ኣሎ። ሃገራዊት ጋንታ ኬንያ ምናልባት ፅባሕ ኣብቲ ኣብ ከተማ ባፅዕ ዝካየድ ናይ ፈንቅል ቻለንጅ ውድድር ክትሳተፍ ተስፋ ንገብር ብክለባት ድማ ክለባት ባይከይዳላ ሞሮቪታ ከምኡውን ግሎባል ሳይክሊንግ ዝበሃላ ጋንታት ነዚ ውድድር እዚ ተዳልየና ኣለዋ። ብድምር 10 ጋንታት ኣብዚ ናይ ፈንቅል ቻሌንጅ ክሳተፋ እየን። እዚ ውድድር እዚ ካብ ፎሮ ተበጊሱ ኣብ ከተማ ጊንዳ ዕዛዝም 110.8 ኪሎ ሜትር ዝሽፍን እዩ። ከመይ ዓይነት ውድድር ክኸውን እዩ ሓቢርና ንከታተል። ናይ ሎም ዓመት ፈንቅል ቻለንጅ ነቲ ንናይ ዝሓለፈ ዓመት ውድድራት ኮሚሽነር ዝነበረ እሞ ብሕማም ምክንያት ዝዓረፈ ደቡብ ኣፍሪካዊ ክሬግ ሃክቱረይ ናይ ሓደ ደቂቕ ዝኽሪ ብምግባር እዩ ተኸፊቱ። ተቀዳድምቲ ንቀዳሞት ኪሎ ሜትራት ፈንቅል ቻለንጅ ብህድኣትን ዘገምታን እዮም ፈሊሞሞም። ሎም ተቀዳድምቲ ንውሕዳት ኪሎ ሜትራት ብሓንሳብ ድሕሪ ምጓዓዝ ቀዳማይ ምጥቃዕ ዘካየደ ደቡብ ኣፍሪካዊ ክሌንት ትራቪኖ ሄንድሪክስ እዩ። እዚ ተቀዳዳማይ ካብ ዓባይ ጉጅለ ነዊሕ ምስ ርሓቐ እታ ጉጅለ እውን ንሓድሕዳ ክትፈታተን ጀመረት። ሄንድሪክስ በይኑ ኣብ ዝጓዓዘሉ ዝነበረ እዋን ዓባይ ጉጅለ ዝተፈላለያ ንኣሽቲ ጉጅለታት እናቆመት ተኸተለቶም። ኣብ ማእከል ከተማ ባፅዕ ሄንድሪክስ በይኑ ቀዳሜት ጉጅለ ብምቋም ክሓልፍ እንከሎ ብድሕሪኡ ድማ ዘመንፈስ ሰሎሙንን መሓሪ ተስፋ ጼንን ካብ ሃገራዊት ጋንታ ኤርትራ፣ ሲራክ ተስፎም ካብ ኤሪተል፣ ጂን ክላውድ ኢዌዜ ካብ ሃገራዊት ጋንታ ሩዋንዳ፣ ፔር ፓውሎ ፊካራ ድማ ካብ ኣሞሮቪታ ካልኦት ጉጅለ ብምቋም ተኸተልዎም። እዛ ብድሕሪት ዝመፀት ካልኦት ጉጅለ ንሄንድሪክስ ኣብ ደጎልያ ርኪባቶም። ኣብ ቀዳሚት ጉጅለ ድማ ብሓፈሻ ክልተ ካብ ሃገራዊት ጋንታ ኤርትራ፣ ሓደ ካብ ኤሪተል፣ ሓደ ካብ ኣሞሮቪታ፣ ሓደ ካብ ሩዋንዳ፣ ሓደ ድማ ካብ ደቡብ ኣፍሪካ ነይሮም። እዛ ጉጅለ ዝበዝሐ እዋን ብተቐዳደምቲ ሃገራዊት ጋንታ ኤርትራ ክለሰሉ ዝነበረ ግዜም ባህር ተስፋፅን ብሽክለታ ኣባላሽ ድሒር እኳ እንተነበረ ግዜ ከይወሰዳ ኣርኪብዋ። እዛ ጉጅለ እዚኣ ምስ ዳሕሪ ተዓባይ ጉጅለ ዝነበራ ናይ ግዜ ፍልሊ ሓደ እዋን ካብ ሓሙሽተ ደረ ፈረኻን በፂሑ እዩ። እዞም 6 ተቀዳድምቲ ጋሕቴ ላይ ሓሊፎም ዓቐበት ደንጎሎ ምስተታሓሓዝዎ ንሓድ ሕዶም ክፈታተኑ ጀሚሮም። ናይ ኣሞሮቪታ ፔር ፓውሎ ፊካራ ኣገራሚ መጥቃዕቲ ብምውሳድ ንብቕዓት ኤርትራውያን ተቀዳድምቲ ፈቲን እዩ። እዚ መጥቃዕቲ እዚ ድማ ንደቡብ ኣፍሪካዊ ሄንድሪክስ ግዳ ኣይገበሮም። ቁፅሪ ኣባላት ቀዳሚት ጉጅለ ናብ ሓሙሽተ ኣብ ዝወረደሉ እቲ ምፍትታን ኣብ ዓቐበታት ክልቴን ደንጎሎ ቐፂል እዩ። መሓር ተስፋፅን ድማ ሓንሳብ ተቆሪፁ እኳ እንተነበረ ኣርኪቦም። ሓሙሽቲኦም ተቀዳደምቲ ደንጎሎ ላዕለይ ሓሊፎም ንጊንዳ ኣብ ዝተጋማገመሉ ደቡብ ኣፍሪካዊ ሄንድሪክስ ኣርከቦም።
شدشتي أم تقدمتي بحنساب أب زكاهل وقت بتاول دردمام بير باولو فيكارا نزمن فسلمون دنايك وحسن فللي كعوته لنكلم سالساي محارة تسفاتين كباقراوي كانت ايرترام رابعي جين كلاوتي ويزي كاب رواندا حامشاي سيراك تسفوم كاب إريتال شادشاي كلين تريفيون هندريكس كاب دو أفريكا بحيروم كاب سعب دوما شابعي ديفيد غالاريتا كاب أمور بيتا شامناي أمانوية تسنقاي كاب إيرترام تاشعي تسفوم عوا مريم كباقراوي كانت ايرترا عسراي دوما يوناتان هايلو كاب كلب سندل مخان تعويتو حرت ولد در عود نهیزام مدرخ پیر پاولو فیکارا آب زهاب مغلتیم آب کردم بشکل تانکل تعم تام کروت رای زلوا حدیش تقدامای مخان به حرم غلط کلهم تام نه ولد در مدرخ تقدام تون کنات آیرن بردهتی کم زن برو جلی تام کبرات عزتی صبح تقدام تی آب نهی ماسا و سرکیت ولد در کت مودیم